سلام كما يتوعلو كبرات غطات تليفون وير سيفين لو محمد عيسان كلتن تحساس سغلتشين عيسان كلتن فرقم على فرعون صدالو حاف الشاوزينا من سنة روح يزالكم قريبا لغون مكتالكم بخبر زعد من مساحاتكم تصنع ميكايل حرقو فلما قم بكنت وتاتو فيلم ኤርትራ ብዓስራይ ዋዕላ ውድብ ሃገራት አፍሪካ ካሪቢያንን ፓሲፊክን ተሳቲፋ አብኑ ዞባ ዓዱ ኋላ ወፈራታት መካብ ምርት ጽጉማት ወገናት ተሃይሉ አብኑ ዞባ ባሮንትዋ በሀገራዊ ምርመራ ሻምናይ ክፍሊ ልዕለቱ ንዘመዝገቡ ተማሃሮ ሽልማት ታምፌዳ ተዓድሉ አብ ዜናታት ወጻኢ ኔቶ ንዘካየዶ ዘሎ ምዝፍሕፋሕ ዝዳረግ ለውጢ አብ መዋቅር ሰራዊት ሩስያ ክግበር ምስ ምክልኻል ሩስያ አሚኑ ፕሬዝደንት አሜሪካ ጆ ባይደን ኩናት ዩክሬን ክንዲዝወሰደ ጊዜ ይውሰድ ሃገሩ ትገብሮ ደገፍ ከም ዝቕፅል ተማዋፂዑ መንግስቲ ጋምቢያ ፍሹል ፈተና ዕልዋ መንግስቲ ከም ተኻይደ አፍሊጡ ዝርዝር ዜና ኤርትራ ካብ 6 ታሕሳስ ኣብ ከተማ ሉዋንዳ አንጎላ ብዝተኻነዐ 10 ዋዕላ ውድብ ሃገራት አፍሪካ ካሪቢያንን ፓሲፊክን ተሳቲፋ ኣብዚ ሰለስተ ሃገሩን ሰለስተ ውቅያኖሳትን ሓደ ሓባራዊ ዕጫ ምህናፅ ሓያልን ዘላቕን ውድብ ኣብ ትሕቲ ዝብል ቴማ ዝተኻየደ ዋዕላ ኣምባሳደር ኤርትራ ብሕብረት ኤውሮፓን ሃገራት ቤኔሉክስን አቶ ነጋሲ ካሳ ዝመርሖ ኣምባሳደር ኤርትራ ኣብ ሪፓብሊክ ደቡብ አፍሪካን ሃገራት ደቡባዊ ዞባ አፍሪካን አቶ ሳልሕ ዑመርን ጠቅላላ ቆንስል ኤርትራ ኣብ አንጎላ አቶ ረሳለ ተኽላብን ዝርከቦ ልኡኽ ኤርትራ ተሳቲፉ ዝንመንስያት ዲያስፖራን ዋኒናትን ዝምልከት መድረኻትን ዘተን አኼባ ቤት ምኽሪ ሚኒስትራት ከምኡውን ርክብ መራሕቲ ኣባል ሃገራት ዘእንገደ ዋዕላ ዝዘተየሎም ቀንዲ ዛዕባታት ብድሆታት ክሊማዊ ለውጢ ቁጠባዊ ብዙሕነት ከምኡውን ብድሆታት ሰላምን ጸጥታን ይርከብዎም ብዘይካ ዚምባብዌ ወንበር ቤት ምኽሪ ሚኒስትራት ውድብ ሃገራት አፍሪካ ካሪቢያንን ፓሲፊክን ዘቐረበ ጸብጻብ ሰሚዑ ጽማቕ ጸብጻብ ርክብ መንስያት ዲያስፖራን ዋኒናትን ተመልኪቱ ከምኡውን ኣዋጅ ሉዋንዳ ኣጽዲቑ እቲ ውድብ ኣብ ዘውፅኦ ደምዳማ ኣዋጁ ኣንጻራዊ ምምዕባል ዝርከባ ገለ ሃገራት ንዝውሰድ በይናዊ ዘይሕጋዊ እገዳታት ብምኹናን ንሃገራዊ ሕጊ ዝጻረር በይናዊ ስጉምታት ብምንጻግን ንመንግስታትን ህዝብታትን ኣባል ሃገራት ደገፉ ደጊሙ ኣረጋጊጹ 79 ኣባል ሃገራት ዝጥርንፍ ውድብ ሃገራት አፍሪካ ካሪቢያንን ፓሲፊክ ማለት OACPS ቅድሚ ሕጂ ብጉጅለ ሃገራት አፍሪካ ካሪቢያንን ፓሲፊክን ማለት ACP ዝፍለጥን ምስ ኤውሮጳዊ ሕብረት ጥራይ ዝተሓጽረ ሽርክነት ዝነበሮን ኮይኑ ኣብ 2020 ሽርክነቱ ብምስፋሕ ስሙ ከም ዝቀየረ ዝፍለጥ እዩ ናብ ካልእ ዜና ንሰግር አብኑ ዞባ ፎሮ ሸፈና አገልግሎት ትምህርቲ 94 ዩኒታት ከም ዝበጽሐ ሓላፊ አብያተ ትምህርቲ ናይቲ ዞባ መምህር እስማኤል ዓሊ ገሊጹ ኔሪና ዝሃቦ ሓበሬታ መምህር እስማኤል ካብ 15 መምሕዳራት ከባቢ እተን 14 አገልግሎት ትምህርቲ ከም ዝረኸባ መምሕዳር ከባቢ ከምሁለ ገና ዝበዝሑ ነበርታ ሰበኽሳ ጉማው ነባብሮ ስለዝመርሑ አብያተ ትምህርቲ ከም ዘይተዋደደላ ብምግላጽ ካብ ወርሒ መስከረም ክሳብ ወርሒ ግንቦት ናብ መምሕዳር ከባቢ ላሕዘን ስለዝወዱ ግዳ ኣብኡ አገልግሎት ከም ዝረኽቡ ይግበር ከም ዘሎ ሓቢሩ መምህር እስማኤል አስዒቡ ኣብ ውሽጢ እዚ 3 ዓመታት ዝርግሐ አብያተ ትምህርቲ ብልዕሊ 900 ዕቤት ከም ዝረኣየ ተሳትፎ ተምሃሮ ኣብ ኩሉ ደረጃታት ድማ ብኣስታት 10 ከም ዝበለ ብምጥቃስ እንተኾነ እዚ ምዝርግሐ አብያተ ትምህርቲ ብምንጻር ትሑት ስለዝኾነ ብዝለዓለ ክስርሓሉ ከም ዝግባእ ነጺሩ መምህር እስማኤል ኣብ መወዳእታ ጥርናፍ ዓድታት መሰረት ኩሉ ምዕባለ ስለዝኾነ فقدو فحز بالعادة زترنا فالو بايتا كتاتا حزخاغيرو أما حضرتي كبابي بيجيديو ما قلقلو تمرتي نابي كل كوايتات سلستواتعه تصادفو تومهارو بحافشان يدكان شيدو ما بفلاي نابرخ ممصوب بمقلاص نزبله صوتيت اب ماكلاي بوتا حداريت بيت تمرتي كتكفتلهم طلابيهم አብኑ ዞባ ዓዱ ኋላ ዘራት ስድራ ስዋት ኣብ ምክልኻል ሃገር ዝርከቡን ጽጉማት ወገናትን ብወፈራ ከም ተኣከበ ኣካይዲ ስራሕ መምሕዳር ቲኑ ዞባ አቶ ተስፋይ አብርሃ ሓቢሩ
እቲ ወፈራ ብተሳታፍነት ስራሕተኛታት ትካላት መንግስቲ ህዝብን ተማሃሮን ከም እተኻየደ ዝገለጻቶ ተስፋይ በቲ ካብ መጀመርያ ወርሒ ጥቅምቲ ክሳብ መፋርቕ ወርሒ ታሕሳስ ኣብ 22 ምምሕዳራት ከባቢ ዝተሰላሰለ ዕማም 687 ሄክታር ናይ 3671 ስድራቤታት ከም ተዓጽደ ኣፍሊጡ እቲ ማዕቶት መቐጸልታ ናይቲ በብዓመቱ ዝግበር ሓገዛት ምዃኑ ጠቒሱ ድማ ምሕጋዝ ጽጉማት ወገናት ካብ ቀንዲ ክብርታት ህዝቢ ኤርትራ ብምዃኑ ብኹሉ ዜጋ ክሰዓብ ከም ዝግባእ ዘኻኺሩ ተሳተፍቲ ኣብ ዝሃቦ ርእይቶ ምሕጋዝ ጽጉማት ወገናት ብሓፈሻ ስድራ ስዋ ድማ ብፍላይ ሕልና ዝቕስን ተግባር ምዃኑ ብምግላጽ ካል ኣብ ቆፉ ክሳብ ዝኣቱ ሓገዞም ቀጻሊ ምዃኑ ኣረጋጊጾም ኣካይርታ ኣካላት ኤርትራውያን ውዳበታት ኣብ 12 ከተማታት ኢጣልያ ማለት ሮማ፣ ናፖሊ፣ ካታንያ፣ ባሪ፣ አብሩሶ፣ ፔዛ፣ ቦሎኛ፣ ፓርማ፣ ቬሮና፣ ቶሪኖን፣ ሚላኖን ብ17-18 ታሕሳስ ኣብ ከተማ ሚላኖ ገምጋም ስራሕ ኣካይዶም ሓላፊ ህዝባውን ከምኡውን ጉዳያት ኣብ ኢጣልያ አቶ ግርማይ ሃብተ ሚካኤል ኣብ ዘስምዖ መኽፈቲ ቃል ንኣገዳስነት ናይዚ ብሓያልን ስሙሩን መኸተ ተበፂሑ ዘሎ ትስፉ መድረኽ ብምጥቃስ ንዝበርኸ ዓወት ውዳበታትካን ሓድነትካን ኣደልዲልካ ዓፀፋ ምስራሕ ኣገዳሲ ከም ዝኾነ ገሊጹ ኣምባሳደር ኤርትራ ብኢጣልያ አቶ ፍስሐ ጽዮን ጴጥሮስ ቦጎኑ ንህልው ኩነታት ሃገርን ዞባዊ ጉዳያትን ብመንጽር ሃገራዊ ምዕባለታት ኣብ ዝሃቦ ሰፊሕ መግለጺ መንግስቲ ኤርትራ ኣብ ዞባና ዘላቒ ሰላም ምትሕግጋዝን ሽርክነትን ምስፋን ዘካየዶ ዘሎ ምቕሉል ጻዕሪ ፍረ ይህብ ከም ዘሎ ኣብሪሁ ተጋባእቲ ብጥርኑፍ ኣብ ዘቐረበ ጸብጻብ ውዳቤታት መንእስያት ህግደፍ ሃማደ ማሕበረኮም ኮሚቴ ሚድያን ሃገራዊ ሽማግለን ዘተን ክትዕን ብምክያድ ኣብ ስራሕ ኣብ ዘጋጠመ ጸገማት ዝተራእየ ድኻማትን ዝነበረ ብልጫታትን ድሕሪ ምዝታይ ውዳቤታቶም ንጥፈታቶም ንምሕያል ዝሕግዝ ውሳነታት ኣሕሊፎም ኣብ መወዳእታ ብወጻኢ ዝርከቡ ዜጋታት ንዝተሓልፈ ጽንኩር ኩነታት ብዘርኣይዎ መኸተን ጽንዓትን ዘመገሱ ተሳተፍቲ ተኣትዩን ዘሎ መድረኽ ዝበቅዕ ኣወዳድባን ኣበርክቶን ከም ዝገብሩ ኣረጋጊጾም ኣብኑ ዞባ ባሮንቱ ብምዋር ሃማመትን ምስ ትምህርትን ኣብ ሃገራዊ መርመራ ሻምናይ ክፍሊ ዓመተ ትምህርቲ 2021-2022 ልዑል ነጥቢ ንዘመዝገቡ ተምሃሮ ሽልማት ታምፌዳ ተዓዲሉ ብ20 ታሕሳስ ኣብኑ ዞባ ባሮንቱ ኣብ ዝተገብረ ስነ ስርዓት ልዕሊ 80 ሚእታዊት ዘምፁ ተምሃሮ እዮም ተሸሊሞም ኣብ ጨንፈር ሃማመት ዞባ ጋሽባርካ ሓላፊ ውዳብን ፖለቲካን መንእሰይ ማርቆስ ግርማጽዮን ኣብ ዘስምዖ ቃል ዕላማ ናይዚ ካብ 2011 ጀሚሩ ዓመታዊ ብደረጃ ዞባ ዝወሃብ ሽልማት ብሉጻት ተምሃሮ ብምትባዕ ኣብቶም ካልኦት ወታዊ ጽልዋ ንምፍጣር ከም ዝኾነ ገሊጹ ሓላፊ ቤት ጽሕፈት ሚኒስትሪ ትምህርቲ ኣብኑ ዞባ ባሮንቱ መምህር ዳዊት ከላላ ብወገኑ ሽልማት ታንፌዳ ብቕዓት ተምሃሮ ማእከል ዝገበረ ሽልማት ምዃኑ ብምጥቃስ ተምሃሮ ንምትብዖም ዝግበር ዘሎ ጻዕሪ ተገንዚቦም ተወዳዳርነቶም ንምዕባይ ዓጸፋ ክሰርሑን ቅዱስ ቅኒ ክሓድሮምን ኣዘኻኺሩ ጊዜያዊ ኣመሓዳሪ ንዞባ ባሮንቱ ኣቶ የማነ መሓሪ ድማ ንብሉጻት ተምሃሮ ምትባዕ ኣካል ናይቲ ብቕዓት ትምህርትን ተምሃሮን ከም ንምባል ዝውሰድ ዘሎ ተበግሶታት ከም ዝኾነ ብምሕባር ጎንጎን እቲ ብሉጻት ተምሃሮ ንምትባዕ ዝካየድ ዘሎ ጻዕሪ ኣብ መስርሕ ምምሃር ምስትምሃርን ዕንቅፋት ዝፈጥሩ ሕፅረታት ንምቅላለል ልዑል ግምት ክወሃቦ ኣተሓሳሲቡ ዝኸበርኩም ተዓዘብቲ ቀፂሉ ዝቐርባ ኣገራዊ ዜናታት ንምክትታልኩም ክትቀጽሉ ደጊመ ብኽብሪ ዕድም ዜናው መሰናዶ ኤርቲቪ ናውጽል ክብራት ተዓዘብቲ ስለምክትታልኩም ኣዝየ መስግን ዜና ወጻኢ ኪዳን ሰሜን አትላንቲክ ኔቶ ኣብ ወሰናስን ዶባት ሩስያ ዘለዎ ህላወ ናይ ምድልዳል ከምኡውን ፊንላንድን ሽወደንን ምጽምባር ዝገብሮ ዘሎ ናይ ምስሕፋሕ ምውስዋስ ሩስያ ኣብ መዋቕር ሓይልታት ምክልኻላ መሰረታዊ ለውጢ ክትገብር ከም ዘገድዳ ሚኒስትሪ ምክልኻል ሩስያ ትማል 21 ታሕሳስ ኣሚሙ ሚኒስትሪ ምክልኻል ሩስያ ሴርጌይ ሾይጉ ኣብቲ ፕሬዚደንት ቭላድሚር ፑቲን ዝተሳተፉ ኣኼባ ኣብ ዝሃቦ መግለጺ ቁጽሪ ንጡፍ ተዋጋጅ ሰራዊት ሩስያ ናብ 1.5 ሚልዮን ክብል ኣብ ሰሜናዊ ምዕራብ ዶባት ሩስያ ፍሉይ ሓይልታት ሰራዊት ክዋፈር ዝርከቦ ዝተፈላለዩ መሰረታዊ ለውጢ ምክያድ ግዜ ዝጠልቦ ምዃኑ ሓቢሩ ዜካዚ ሚኒስትሪ ምክልኻል ሩስያ ተወሰኽቲ ኣሃዱታት ከቢድ ብረት ሓይልታት ምድሪ ኣየርን ባሕርን ብምቋም ዓቕሚ ሰራዊት ምትርናዕን ዝህልዎ ሸፈነ ናይ ምስፋሕን ስጉምቲ ክውሰድ ዝብል እማመ ኣቕሪቡ ፕሬዚደንት ቭላድሚር ፑቲን ቦጎኑ ነቲ ዘቕረበ እማመ ብምቕባል ንተግባራውነቱ ክሰርሕ እዩ ትእዛዝ ኣመሓላሊፉ
ንምጽምባር ሽወደንን ፊንላንድን ኣብ ኪዳን ሰሜን ኣትላንቲክ ኔቶ ብዘይካ ቱርክን ሃንጋርን ካልኦት ኣባላት ከም ተቐበሎ ይዝግለጽ። ምስ ሕፋሕ ናይቲ ብኣሜሪካ ዝምራሕ ኪዳን ሰሜን ኣትላንቲክ ኔቶ ናብ ወሰናስን ሃገሩ ዝፈጥሮ ጸጥታዊ ስጋት ምእላይ ካብ መሰረታውያን ጠንቅታት ናይ ኩናት ዩክሬን ምዃኑ መንግስቲ ሩስያ ክኸስስ ጸኒሑ። ኣብታ ኣጋጣሚ ፕሬዚደንት ፑቲን ኣብ ዝሃቦ መግለጺ ሩስያን ዩክሬንን ግዳይ ፖሊሲ ሳልሳይ ግዳማውያን ኣካላት ምዃኖም ብምሕባር ክልቲአን ሃገራት ንሕሰም ኩናት ዩክሬን ብሓባር ይቋረሶ ከም ዘለዋ ይገሊጹ። እዚ ከምዚ ኢሉ እንከሎ ፕሬዚደንት ሩስያ ነበር ዲሚትሪ ሜድቬዴቭ ትማል 21 ታሕሳስ ኣብ ከተማ ቤይጂንግ ብምብጻሕ ምስ ፕሬዚደንት ሺ ጂንፒንግ ተራኺቡ ከም ተዘራረበ ተቓሊሑ። ኣብቲ ርክብ ብዛዕባ ስትራቴጂካዊ ዝምድና ክልቲአን ሃገራትን ኩናት ዩክሬን ኣተኪሮም ከም ተዘራረቡ ኣብዚ እዋን ምክትል ዋና ጸሓፊ ባይቶ ጸጥታ ሩስያ ኮይኑ ዘገልግል ዘሎ ዲሚትሪ ሜድቬዴቭ ሓቢሩ። ቻይናን ሩስያን ዘለዎን ስትራቴጂካዊ ዝምድና ንምትርናዕ ሓያሎ ስጉምታት ክወስዳን ተኸታታሊ ርክባት ላዕሎ ሰብ መዚ ከካይዳን ምጽንሐን ይፍለጥ። ፕሬዚደንት ኣሜሪካ ጆ ባይደን ኩናት ዩክሬን ክንዲ ዝወሰደ ግዜ ይውሰድ ኣሜሪካ ንዩክሬን እትገብሮ ወተሃደራውን ካልእ መድያውን ደገፍ ከም ዝቕጽል ተማባጽዮም። ፕሬዚደንት ባይደን ነዚ ዝገለጸ ካብ ትማል 21 ታሕሳስ ኣብ ከተማ ዋሽንግተን ዑደት ምስ ዝፍጽም ዘሎ ፕሬዚደንት ዩክሬን ቮሎዲሚር ዜሌንስኪ ኣብ ዘካየዶ ርክብ እዩ። ፕሬዚደንት ዜሌንስኪ ኣብቲ ድሕሪ ምውላዕ ኩናት ዩክሬን ካብ ሃገሩ ወጻእ ዘካየዶ ዘሎ ምብጻሕ ንባይቶ ኣሜሪካ ኣብ ዘስምዖ መደረ ኣሜሪካ ንሃገሩ ትገብሮ ዘላ ደገፍ ክትቅጽሎ እዩ ተማሕጺኑ። ፕሬዚደንት ዜሌንስኪ ነዚ ዑደት ዝፍጽም ዘሎ ዓቀባዊ ሰልፊ ኣሜሪካ ነቲ ንዩክሬን ዝግበር ዘሎ ገዚፍ ወተሃደራውን ሎጂስቲካውን ደገፍ ዳግመ ግምት ክገብረሉ ኣብ ዝጽውዐሉ ዘሎ ምዃኑ ይሕበር። ኣሜሪካ ፓትሪዮት ዝተሰመየ ስርዓት መከላኸሊ መጥቃዕትታት ኣየር ሚሳይል ዝርከቦ ናይ ልዕሊ 1.85 ቢልዮን ዶላር ተወሳኺ ወተሃደራዊ ደገፍ ንዩክሬን ከም ትገብር ትማሊ 21 ታሕሳስ በውግዒ ምሕባራ ይፍለጥ። ኣሜሪካ ንዩክሬን ዛጊድ ናይ ልዕሊ 70 ቢልዮን ዶላር ዝግመት ወተሃደራውን ሎጂስቲካውን ደገፍ ከም ዝገበረት ጸብጻባት ይሕብሩ። እዚ ገዚፍ ወተሃደራዊ ደገፍ ነቲ ኩናት ንምግዳድ እንተዘይኮይኑ ካልእ ፋይዳ ከም ዘይብሉ ትሕብር ሩስያ ብትሪ ክትቃወሞ ጸኒሓላ። እዚ ኣብ ቀረባ እዋን ዝዓርፍ ዘይመስል ኩናት ኣብ መንጎ ኣሜሪካን ሩስያን ቀጥታዊ ወተሃደራዊ ረጽሚ ከየስዕብ ሻቅሎት ፈጢሩ ይርከብ። መንግስቲ ጋምቢያ ንዝተኻየደ ፈተነ ዕልዋ መንግስቲ ከም ዘሽፈለ ትማል 21 ታሕሳስ ኣብ ዘውፅኦ መግለጺ ኣፍሊጡ። በትን መንግስቲ ፕሬዚደንት ኣድማ ባሮው ብሓይሊ ንምእላይ ዝተኻየደ ፍሹል ፈተነ ከም ዝሃንደሱ ዝተጠርጠሩ 4 ኣባላት ሰራዊት ሃገር ኣብ ትሕቲ ቀይዲ ከም ዝኣተው መንግስቲ ጋምቢያ ሓቢሩ። ሓይልታት ጸጥታ ንሰለስተ ካልኦት ኣብቲ ፍሹል ፈተነ ዕልዋ ኢድ ከም ዘለዎም ዝተጠርጠሩ ኣባላት ሰራዊት ኣብ ምህዳን ተዋፊሮም ከም ዘለዉ ዝጠቐሰ መንግስቲ ጋምቢያ ኣብዚ እዋን ነቲ ኩነታት ኣብ ትሕቲ ሙሉእ ቁፅፅር ከም ዝኣተወን ዝነበረ ስጋት ከም ተቐንጠጠን እዩ ገሊጹ። ኣብ ማሊ ኣብ ግንቦት 2021 ጊኒ ኮናክርን ኣብ መስከረም 2021 ኣብ ቡርኪና ፋሶ ድማ ኣብ ፈለማዊ ወርሒ ጥሪ ጸኒሑ ድማ መስከረም 2022 ዕልዋ መንግስታት ከም ተኻየደ ይፍለጥ። እቲ ኣብተን ሃገራት ብጉጅለታት ሰራዊት ዝተፈጸመ ዕልዋ መንግስታት ንጸጥታ ዞባ ምዕራብ ኣፍሪቃ ኣብ ሓደጋ ውዲቕዎ ከም ዘሎ ይሕበር። ባይቶ ጸጥታ ሕብራት ሃገራት ኣብ ልዕሊ ዲሞክራሲያዊ ሪፓብሊክ ኮንጎ ኣጽኒዕዎ ዝርከብ እገዳታት ኣጽዋር ናይ ምፉቓት ስጉምቲ ምውሳዱ ተቓሊሑ። መንግስቲ ኮንጎ ኪንሻሳ ነቲ ባይቶ ጸጥታ ዝተወስደ ስጉምቲ ምትዕርራይ ዘይሕጋዊ ስጉምቲ ክብል ገሊጹ ኣሎ። ባይቶ ጸጥታ ሕብራት ሃገራት ካብ 2000 ጀሚሩ ኣብ ልዕሊ ዲሞክራሲያዊ ሪፓብሊክ ኮንጎ ናይ ኣጽዋር እገዳ ወሲኑ ምጽንሑ ዝሕብሩ ጸብጻባት ካብ 2008 ኣብ ልዕሊ ኣብታ ሃገር ዝነጥፉ ዕጡቓት ሓይልታት ጥራይ እኳ እንተገብሮ ዝኾነት ንመንግስቲ ኮንጎ ናይ ኣጽዋር መሸጣ ይኹን ደገፍ ትገብር ሃገር ፈለማ ነቲ ባይቶ ከተፍልጥን ፍቓዱ ክትረክብን እዩ ከገድድ ጸኒሑ። እቲ ስጉምቲ ነቲ ኣንጻር ኣብ ሃገሩ ዝንቀሳቐሱ ዕጡቓት ጉጅለታት ዝካየድ ስርሒታት ባሉታ ዝጸሉ ዘየድሊ ቢሮክራስያዊ ስጉምቲ ምዃኑ ዝጠቐሰ መንግስቲ ዲሞክራሲያዊ ሪፓብሊክ ኮንጎ ክለዓል እዩ ክጽውዕ ጸኒሑ። ኣብ ምጅማር እዚ ዓመት ባይቶ ጸጥታ ነቲ ገራታት ናይ ምንዋሕ ስጉምቲ ምውሳዱ ይፍለጥ። ዜና ንምዛማር ሳው ዜና ክደግመልኩም። ኤርትራ ብ10 ዋዕላ ውድብ ሃገራት ኣፍሪቃ ካሪቢያንን ፓሲፊክን ተሳቲፋ።
أبي نزوب عدو خلا وفرتات مكاب مرتي تقومات وقنات تغايدو أبي نزوب بارونتو أبها قراوي مرمرا شامنا كفلي لعنت بي نزامز قوتو ماروش لما تام فيدا تعديلو أبي زيناتات وصاي نيتون زكاير زولو من سفحفح زدارك لوتي أبي مواغ سرايت روسيا كجبر مسلم كلها روسيا أميمو بريزيدنت أمريكا جو بايدن كينات يوكرين كنزو سدق زي يوسد هاغورو تقبرو دقف كم زغصل تماواتعهم منقسي كان بيافشو الفتن علوا منقسي كم تخايدة أفريدو زي خبركم تعزبتي نلوم استدالو زينا بزي في تسمت لمكتالكم مع زي مسكن مسارحتي غازتينيا سبورت ناقنين زين كيزدالو على زينا سبورت سعبوغني سلام